እንታይ ገይረ ኣነ? ንሱ 700 ይከፍል ኢልኒ። ሸው ኣውፅእኪ። እሞ እንታይ ገይረ ኣነ? ካንዶ ማጠቂ ዓርኪ። ኪያሮ ድዩ ትግርኛ ተባሪ? ኣነስ ከምኡ መሲዐ ዝዓርኪ። ብቋንቋና እዩ ተባሪዙ። እንካንዶ ትግርኛ ዲኻ ዛሪብካ? እንታይ ኮንካ እሞ? ዋ! ተነፋዕ! እቲ ቋንቋ እዩ። ኣታ ስኻ እንታይ ዓይነት ሰብ ኢኻ? 300 ብላዕሊ ወሲኽካ ክተካርዮም እንታይ ዓይነት ሰብ ኢኻ? ብኣታ ታይ በሮዚ እየ ዝመስዕ ዘለኹ እታ? ሰክት እስከ ማጠቂ ዓርኪ። ኣታ ሓቃ እንድያ እዚ ትኹልሞ ደላ? ኣታ ሓቂ ድያ ትዛረብ ደላ? መሪጽኩም እንዲኹም እሞ መጺኹም። ኣታ እዛ ወዲ ኣዳም ተመጽያ ውጽኣት ሒዝዋ ከም ተምጽኦ ደላ ትግጥም ዶ ኣለኻ? ኣታ ጀላጦ ጀሊጥኩምና እኮ። ኣታ እታ ጀሊጦምና ደኣ መሊጦምና እምበር። ብኣታ ሽወያ ተሓሲቡ ዲታ? ኣታ ንሓውኹም ዲዩ ሓለኹምስ ንመን ኢኹም ኣታ እዚኦም ኣበይ ተሓሲብክ እዲ? ኣታ ጀላጦ ከልይና ኣታ ኣበይ ናሞ ክንከደልኩም? ኣብቲ ትጅልጡ፣ ኣብዚ ትጅልጡ፣ በዚ ትጅልጡ፣ በቲ ትጅልጡ። ያኸሊና በጃኹም፣ ያኸሊና በጃኹም። ናበይ ኢና ክንጠፍኣልኩም? ኖርማል ግን ኮይስ ማጤ ዓርከ ኣነ እሞ ሲድድ እንዴ ሲኒ ኣነ ክትፈልጥ ደስ ንኸይብሎ ኣብዚ እንዳኽሊና። ኣይታቱን። እወ እምቢ። ዋ። ተነፋሕ። ኣይንፋን።